ደጋጊምኪ ድመቒ ከም ሓቂ። ኣብ ህይወት ኣብ ዝቕጽል ሰከንድ እንታይ ከም ዘጋጥም ክትግምት ኣይትኽእልን። ህይወት ዘይትግመትን ምስጢራዊትን ብምዃና ድማ እዩ ዝያዳ መሳጢት ዝገብራ። ማዕረ ክንደይ ጽቡቕ በዓል ክእለት ፍሉይ ሰብ ኩን ብዘየገድስ፣ ኩነታት ብኣንጻርካ ዝኾነሉ ህሞታት ኣሎን ክህሉን እዩ። ህይወት ከቢድ ብድሆን ፈተናን ብምሃብ መሪር ትምህርቲ ክትምህረካ እያ። ኣብ ከምዚ ህሞት ተስፋ ክትቆርጽ ከም ትደሊ፣ ነቲ ትገብሮ ዝነበርካ ነገር ጠንጢንካዮ ክትከይድ ስምዒትካ ከም ዝደፋፍኣካ ርዱእ እዩ። ግና ሓደ ነገር ክትዝክር ኣለካ። ኣብ ህይወት ዘሎ ኩሉ ነገር ሓላፊ እዩ። ወላ ሓደ ንዘለኣለም ነባሪ ኣይኮነን። ቃንዛኻ፣ ጸገማትካ፣ ሎሚ ትሓልፎ ዘለኻ መከራ እውን ከይተረፈ ነባሪ ኣይኮነን። ሓደ መዓልቲ ክልወጥ እዩ። ነዚ ኣብ ኣእምሮኻ ኣስፍሮ፣ እመነሉ ድማ። እዚ ናይ ሎሚ መደብና ንነፍሲ ወከፍ ኣብ ህይወቱ ከቢድ እዋን ዘሕልፍ ዘሎ ሰብ እዩ። ወለዶይ፣ ፈጺምካ ተስፋ ኣይትቑረጽ፣ ፈጺምካ ከይትሕለል። ምኽንያቱ እቲ ሎሚ ተሕልፎ ዘለኻ ቃንዛ፣ ሎሚ ዘጋጥመካ ዘሎ መከራ፣ ሎሚ ዘጋጥመካ ዘሎ ጸገም ናይ ህይወትካ ሓደ ምዕራፍ ጥራይ እዩ። ናይ ህይወትካ ሓደ ገጽ ጥራይ እዩ። ናይ ሙሉእ ህይወትካ ዛንታ ኣይኮነን። ሓደ መዓልቲ ዕዉት ምስ ኮንካ፣ ዛንታ ህይወትካ ኣብ ቅድሚ ኣሽሓት ሰባት ከም እተካፍል ጌርካ ሕሰብ እስከ። ህይወትካ ጽቡቕ፣ ቀሊልን ምቹእን ከም ዝነበረ ምስ ትዛረብ፣ ወላ ሓደ ሰብ በቲ ዛንታ ክምሰጥን ክድረኽን ኣይክእልን እዩ። ኣብ ህይወትካ ብዙሕ ጸገማት ምስ ዘጋጥመካ፣ ኣብ ህይወትካ ብዙሕ መከራ ምስ ትርኢ፣ ህይወትካ ዝያዳ ከቢድ ምስ ዝኸውን፣ ሽዑ ዛንታ ህይወትካ ዝያዳ መሳጥን ንሰባት ዝድርኽን ይኸውን። ሓደ መዓልቲ ድማ ዛንታ ህይወትካ ንገለ ኣብ ኣሰርካ ዘለዉ ሰባት መነቓቕሕን ድረኻን ክኸውን ይኽእል እዩ። ሕማቕ ስምዒት ኣብ ዝስምዐካ ህሞት ተስፋ ክትቆርጽ ምስ ትደሊ፣ ጸገማት ምስ ዝብርትዑኻ ሓደ ነገር ክትገብር ኣለካ። ካብ ዘለኻዮ ተንቀሳቒስካ ንሓደ ሰብ ሓግዝ። እዚ ክትሰምዕ ከለኻ፣ ንባዕለይ ተጸጊመስ ንኻልእ ክሕግዝ ኢልካ ትግረም ትኸውን። ግና ወጺእኻ ጥዕና ንዘይብሎም ሰባት፣ ኣብ ህይወቶም ከቢድ ህሞት ንዘሕልፉ ዘለዉ ሰባት ናይ ሓገዝ ኢድካ ዘርግሓሎም። ምኽንያቱ ኣብዛ ዓለም እትህቦ ኢኻ ትቕበል፣ እትዘርኦ ኢኻ ትዓጽድ። እዚ ኣብ ልብኻ ኣስፍሮ፣ እመነሉ ድማ። ወላ እኳ ንስኻ ንባዕልኻ ኣብ ሽግር ተሸሚምካ ኣብ ህይወትካ ከቢድ ግዜ ተሕልፍ እንተለኻ፣ ሓጎስ ስለ ዝህበካ ንኻልኦት ንምሕጋዝ ፍቓደኛ ክትከውን ኣለካ። መከራ ናይዛ ዓለም ብዝበዝሓካ መጠን ንኻልኦት ሰባት ክትሕግዞም ከለኻ እንታይ ከም ዝስምዐካ፣ እንታይ ዓይነት ጸገም የሕልፉ ከም ዘለዉ ክትርዳእ ትኽእል ኢኻ። ስለዚ ሕማቕ ስምዒት ምስ ዝስምዐካ ኩሉ ግዜ ንሓደ ጽጉም ሰብ ንምሕጋዝ ፈትን። ሽዑ ናትካ ጸገም ቀሊል ከም ዝኾነ ክስምዐካ ክጅምር እዩ። ፈጺምካ ተስፋ ኣይትቑረጽ። ሓደ ሓደ ግዜ ነገራት ንኽሰርሑ ወይ ንኽሰልጡ ግዜ ስለ ዝወስዱ ትዕግስቲ ክትገብር ኣለካ። ነገራት ንኽመሓየሹ ግዜ ከም ዝወስዱ፣ ነገራት ዕዉታት ንኽኾኑ ግዜ ከም ዝወስዱ ክትርዳእ ኣለካ። ንቕልጡፍን ብኡ ንብኡ ንዝርከብ ውጽኢትን ኣይትእመን ወይ ኣይትጸበ። ኣብ ኢንተርነት፣ ማሕበራዊ መራኸቢታት፣ ኩሉ ነገር ብህጹጽን ቅልጡፍን ምርካብ ተላሚድካ ትኸውን። ዝደለኻዮ ነገር ብኡ ንብኡ ክትወስድ፣ ክትረክብ፣ ዳውንሎድ ክትገብር ትኽእል ኢኻ። ኣብ ጋህዳዊ ህይወት ግን እቲ ክውንነት ከምኡ ኣይሰርሕን። ዝኾነ ነገር ንኽኸውን ግዜ ይወስድ እዩ። ዓወት ግዜ ይወስድ እዩ። ሓገዝ ግዜ ይወስድ እዩ። ሰላም ግዜ ይወስድ እዩ። ዝምድናታት ንምህናጽ ግዜ ይወስዱ እዮም። ኣብ ክውንነት ብኡ ንብኡ ብታህዋኽ ዝኸውን ወላ ሓደ ነገር የለን። ስለዚ ክትጽበ፣ ክትዕገስ ስለ ዘለካ፣ ኣብቲ ህሞት ማለት ነገራት ክሳብ ዝሰልጡ ትሻቐል፣ ትጭነቕ፣ ውጥረት ዝስምዐካ። ክትጭነቕ ከለኻ፣ ክትደክም ከለኻ፣ ዕረፍቲ ምውሳድ ጸገም የብሉን። ተስፋ ምቑራጽ ግን ፈጺምካ ከይትሓስቦ። ምኽንያቱ ክሳብ ኣብዛ ምድሪ ብህይወት ዘለኻ ዕዉት ናይ ምዃን ዕድል ክህልወካ ይኽእል እዩ። ካብቲ ሕጂ ትገብሮ ዘለኻ ነገር ዝበለጸ ክትከውን ትኽእል ኢኻ። እዚ ንነፍሲ ወከፍ ኣብ ህይወቱ ከቢድ ግዜ ንዘሕልፍ ዘሎ ሰብ እዩ። ካብቲ ሕጂ ዘለኻዮ ከቢድ ህሞት ወጺእኻ ሓደ መዓልቲ ሓጎስ ከም እትረክብ እመን። ኣብ ገዛእ ርእስኻ ተኲርካ እንተሰሪሕካ፣ ሓደ መዓልቲ ብገዛእ ርእስኻ ክትኮርዕ ኢኻ። ስለዚ ኩነታት ማዕረ ክንደይ ከቢድ ይኹን ብዘየገድስ፣ ፈጺምካ ተስፋ ከም ዘይትቖርጽ እመን። ንቕድሚት ምግስጋስ ቀጽል። ሓሳባትካ ብኸመይ ከም እትቆጻጸሮም፣ ከም እትመልኮም እንተፈሊጥካ፣ ኣእምሮኻ ክንደይ ዝኣክል እሙን ኣገልጋሊ ክኾነካ ከም ዝኽእል ትፈልጥ ዶ? ብኣንጻሩ ግን፣ ኣእምሮኻ እንተ ደኣ ክትቆጻጸሮ ዘይክኢልካ፣ ማለት ጎይታኻ ንክኸውን ተፈቒድካሉ፣ ኣብ መወዳእታ ባርያ ስምዒትካን ሓሳብካን ካብ ምዃን ዓዲ ክትውዕልን። መብዛሕትኡ ሰብ ኣሉታዊ ሓሳብ ኣውጺኡ፣ ኣወንታዊ ሓሳብ ኣብ ውሽጡ ክመልእ ከም ዝኽእል ይሓስብ። እንተኾነ ግን፣ ብሓይሊ ሓደ ሓሳብ ካብ ኣእምሮኻ ከተውጽኦ ፈጺምካ ኣይትኽእልን ኢኻ። ፈትኖ ግን፣ ፈጺምካ ክትገብሮ ኣይትኽእልን። ንሓደ ሓሳብ ካብ ኣእምሮኻ ንምውጻእ ወይ ንምርሳዕ ሓይሊ ብዝተጠቀምካ ቁጽሪ፣ ብዝያዳ ናባኻ ተመሊሱ ከም ዝመጽእ ክትፈልጥ ኣለካ። ኣብዚ ናይ ሎሚ መደብና፣ ነዞም ሓሙሽተ ሕቶታት ንነብስኻ ብምሕታት ጥራይ ኣሉታዊ ሓሳብ ናብ ኣወንታዊ ሓሳብ ክትቅይሮ ትኽእለሉ ቀሊልን ግብራዊ መንገድን ከካፍለካ እየ። እዞም ሕቶታት ንነብስኻ ሓቲትካ ብቕንዕና መልሲ ምስ ትህበሎም፣ ኣብዚ ሕጂ ህሞት ክትነብር ክሕግዙኻ እዮም። ከምኡ እውን ኣብ ውሽጢ ኣእምሮኻ ዝያዳ ጥዑያት ሓሳባት ንኸተማዕብል ከተባብዑኻ እዮም። ቅድሚ ናብቶም ሓሙሽተ ሕቶታት ምእታወይ ግን፣ ሓደ ነገር ከዘኻኽረካ ደሊ። እዚ ዕዮ እዚ ቀሊል ኣይኮነን። ምስ ግዜ ብስነ ስርዓት እንተ ደኣ ቀጺልካ፣ ኣብቲ መስርሕ እንተ ደኣ ጸኒዕካ ግን፣ ንምግባር ኣዝዩ ቀሊል ክኾነልካ እዩ። ምስ ተለማመድካዮ ድማ፣ ምስ ኣሉታዊ ሓሳባት ምግጣም ኣዝዩ ቀሊል ስለ ዝኾነልካ፣ ኣእምሮኻ ንምቁጽጻር እውን ኣዝዩ ቀሊል ክኾነልካ እዩ። እቲ ቀዳማይ ንነብስኻ ክትሓታ ዘለካ ሕቶ፣ ካብ ሰላም ክርሕቕ ዝገብሩኒ፣ ውሽጣዊ ሰላመይ ዝዘርጉ ሓሳባት እንታይ እዮም? ዝብል እዩ። ነዚ ሕቶ እዚ ንነብስኻ ምስ ትሓትት፣ ድኽመትካ ከተነጽር ወይ ፈሊኻ ክትፈልጥ ትኽእል ኢኻ። ድኹም ጎንታት ካብ ሓደ ሰብ ናብ ካልእ ሰብ ዝተፈላለዩ ክኾኑ ይኽእሉ እዮም። ንሓደ ሰብ ሰላሙ ዝዘርግ ቁጥዐ ክኸውን ይኽእል እዩ። ንኻልእ ሰብ ድማ ቅንኢ፣ ንኻልእ ሰብ ምድንጓይ ወይ ድማ ትህኪት ክኸውን ይኽእል እዩ። ንነብስኻ እንታይ እዩ ዝርብሸኒ? ኣየናይ እዩ ሰላመይ ዝሰርቕ? ኢልካ ምስ ትሓትት፣ ሽዑ ኣብ ውሽጥኻ ዘለዉ ድኽመታት እንታይ ምዃኖም ጽቡቕ ምርዳእ ክህልወካ እዩ። ኣብ ውሽጥኻ ዘለዉ ድኽመታት ምስ ተረዳእካ፣ ማለት ሰላምካ ዝዘርግ እንታይ ምዃኑ ምስ ፈለጥካ፣ ምስቲ ኣሉታዊ ሓሳባት ምግጣም ኣዝዩ ቀሊል ይኸውን። ስለዚ፣ ሰላመይ ዝሰርቕ እንታይ እዩ ኢልካ ንነብስኻ ሕተታ። ብድሕሪኡ ብዛዕባኡ ጽቡቕ ርድኢት ይሃልወካ። እቲ ካልኣይ ንነብስኻ ክትሓታ ዘለካ ሕቶ፣ ሕጂ እንታይ እየ ዝሓስብ ዘለኹ? ዝብል እዩ። እዚ ንኣእምሮኻ ኣብ ህሉው ኩነታት ንምምጻእ ንገዛእ ርእስኻ ክትሓቶ ካብ ትኽእል ዝበለጹ ሕቶታት እዮም። ብዛዕባ ህሉው ኩነታት ኣእምሮኻ ጽቡቕ ምርዳእ ንኽህልወካ ድማ ክሕግዘካ እዩ። መብዛሕትኡ ግዜ ኣእምሮና ኣብ ሕሉፍ ወይ ኣብ መጻኢ እዩ ዝነብር። ኣእምሮና ኣብ ህሉው ኩነታት ዝነብረሉ ግዜ ዳርጋ የለን ክበሃል ይከኣል እዩ። ስለዚ፣ ሕጂ እንታይ እየ ዝሓስብ ዘለኹ? ሕጂ እንታይ እየ ዝገብር ዘለኹ? ዝብል ሕቶ ምስ ትሓትት፣ ንቕሓትካ ወይ ትኹረትካ ናብ ህሉው ህሞት ትመጽእ። ናብቲ ህሉው ህሞት ምስ መጻእካ፣ እንታይ ይካየድ ከም ዘሎ ስለ ትፈልጥ፣ ነቲ ጸገም ምፍታሕ ኣዝዩ ቀሊል ይኸውን። ነዚ ሕቶ ንገዛእ ርእስኻ ምስ ትሓትት፣ ብዙሕ መልስታት ክትረክብ ትኽእል ኢኻ። ሕጂ ኣብ ቁጥዐ ኣለኹ፣ ሕጂ ኣብ ጭንቀት ኣለኹ፣ ኣብ ጸገም ኣለኹ፣ ብዛዕባ ሓደ ነገር እሓስብ ኣለኹ፣ ብዛዕባ ሓደ ነገር እሻቐል ኣለኹ። ነቲ ህሞታዊ ወይ ህሉው ኩነታት ሓሳብካ ወይ ስምዒትካ ምስ ኣለለኻዮ ድማ፣ ንምግጣሙ ኣዝዩ ቀሊል ይኸውን። ነቲ እዋናዊ ሓሳብካ ምስ ኣለለኻዮ፣ ቀጺልካ ነዚ ሳልሳይ ሕቶ ክትሓትት ኣለካ። እቲ ሳልሳይ ሕቶ ንገዛእ ርእስኻ ክትሓቶ ዘለካ፣ እዚ ሓሳብ እዚ ጠቕመኒ ድዩ ዝብል እዩ። ነዚ ሕቶ እዚ ንገዛእ ርእስኻ ምስ ትሓትት፣ ኣብቲ ጸገም ትኹረት ትገብር። ብዛዕባ ጉድኣት ናይቲ ኣሉታዊ ኩነታት ጸገም ክትሓስብ ትጅምር። ንኣብነት፣ ኣብ ቁጥዐ እንተ ደኣ ሃሊኻ፣ እዚ ቁጥዐ ብሓቂ ክሕግዘኒ ድዩ? ይጠቕመኒ ድዩ ኢልካ ንገዛእ ርእስኻ ምስ ትሓትት፣ ብኡ ንብኡ ኣይፋልን ኣይሕግዘንን ዝብል መልሲ ካብ ውሽጥኻ ክመጸካ እዩ። ንዓኻን ነቲ ካልእ ሰብን ጥራይ ከም ዝጎድእ፣ ናብ ብዙሕ ጸገማት ክመርሕ ከም ዝኽእል ሽዑ ክትግንዘብ ኢኻ። እዚ ሕቶ እዚ ንገዛእ ርእስኻ ምስ ትሓትት፣ ብዛዕባ ኣሉታዊ ጎድንታት፣ ጉድኣት ናይቲ ሓሳብካ ንኽትሓስብ ዕድል ትረክብ ኢኻ። ጉድኣት ናይ ሓሳብካ ወይ ስምዒትካ ብዝተረድኣካ መጠን፣ ካብኡ ምውጻእ ኣዝዩ ቀሊል ይኸውን። ምኽንያቱ፣ ከም ዝጎድእ ትፈልጥ ኢኻ። ምኽንያቱ፣ መብዛሕትኡ ግዜ ህጹጽ ውሳነ ንወስድ ብዘይ ምርዳእን ብዘይ ምሕሳብን ስለ ዝኾነ፣ እዚ ብሓቂ ክጠቕመኒ ድዩ ኢልካ ንነብስኻ ምሕታት እቲ ዝበለጸ ክትገብሮ ትኽእል ነገር እዩ። ኩነታት ኣእምሮኻ ኣለሊኻ፣ ናብ ህሉው ኩነታት መጺእኻ፣ እቲ ሓሳብካ ከም ዘይጠቕመካ ምስ ፈለጥካ፣ ቀጺልካ ንገዛእ ርእስኻ ትሓቶ ሕቶ ራብዓይ እዚ እዩ። ኣብዚ ኣሉታዊ ኩነታት ካብ ምጽናሕ ክገብሮ ዝኽእል ዝበለጸ ነገር እንታይ እዩ ዝብል ይኸውን። ንኣብነት፣ ኣብ ቁጥዐ እንተ ደኣ ሃሊኻ፣ ኣብ ቁጥዐ ካብ ምጽናሕ ክገብሮ ዝኽእል ዝበለጸ ነገር እንታይ እዩ ኢልካ ንገዛእ ርእስኻ ሕተት። ሽዑ፣ ነቲ ነገር ሸለል ኢለ ንሰባት ይቕረ ክብል ኣለኒ ዝብል መልሲ ካብ ውሽጥኻ ክመጽእ እዩ። ውሽጣዊ ሰላምካ ንምርካብ፣ እቲ ቁጥዐ ክትገድፎ ከም ዘለካ ድማ ክትርዳእ ኢኻ። ሕጂ ናብ መፍትሒ መጺእኻ ኣለኻ ማለት እዩ። ከም እኹል ሰብ መጠን ድማ ጽቡቕን ሕማቕን እንታይ ምዃኑ ኣለሊኻ ትፈልጥ ኢኻ። እንታይ ክትገብር ከም ዘለካን እንታይ ክትገብር ከም ዘይብልካን ትፈልጥ ኢኻ። ስለዚ ኣብ ሕማቕ ኩነታት ከም ዘለኻ ምስ ኣለለኻ፣ እቲ ክትገብሮ ትኽእል ቅኑዕ ነገር፣ ሕጂ ክገብሮ ዝኽእል ዝበለጸ ነገር እንታይ እዩ ኢልካ ምሕሳብ እዩ። ነቶም ሰባት ይቕረ ምባል ድዩ? ነቲ ቅንኢ ምግዳፍ ድዩ? ነቲ ትህኪት ሓዲግካ ብትግሃት ስራሕካ ምቕጻል ድዩ? ብዛዕባኡ ምስ ትሓስብ፣ እቲ መፍትሒ ኣብ ውሽጥኻ ትረኽቦ። ስለዚ፣ ካብዛ ኣሉታዊ ኩነታት ኣእምሮይ ንምርሓቕ ክገብሮ ዝኽእል ዝበለጸ ነገር እንታይ እዩ ኢልካ ንነብስኻ ሕተታ። ብድሕሪ እዚ ክትገብሮ ዘለካ ነገር፣ ነቲ ኣሉታዊ ገዲፍካ ኣወንታዊ ኩነታት ኣእምሮ ብምምዕባል ዝርከብ ረብሓታት ምሕሳብ እዩ። ብዛዕባ ረብሓታት ይቕረ ምባል ንምሕሳብ ፈትን። ካብ ቅንኢ ምርሓቕ ዘለዎ ረብሓታት ንምሕሳብ ፈትን። ካብ ትህኪት ርሒቕካ ናብ ስራሕ ምእታው ዘለዎ ረብሓታት ንምሕሳብ ፈትን። ሓንሳብ ብዛዕባ እዚ ምሕሳብ ምስ ጀመርካ፣ ረብሓታቱ ክትረኽቦ ኢኻ። ረብሓ ናይ ሓደ ነገር ብዝረኣኻ መጠን ድማ፣ ኣብቲ ኩነታት ንምህላው ዝያዳ ተገዳስነት ክህልወካ እዩ። ምኽንያቱ፣ ኣብ ህይወትካ ጽቡቕ ነገር ክትረክብ ትደሊ ኢኻ። ስለዚ፣ ነዚ ጥዑይ ሓሳባት ብምምዕባል፣ እንታይ ረብሓታት ክረክብ እየ ኢልካ ንገዛእ ርእስኻ ምሕታት ልምድኻ ግበሮ። ኣርባዕቲኦም ሕቶታት ንነብስኻ ምስ ሓተትካ፣ ሕጂ እንታይ ክትገብር ከም ዘለካ ትፈልጥ ኢኻ። ረብሓታቱ እውን ትፈልጦ ኢኻ። ሕጂ እትተርፈካ እታ ሓሙሸይቲ ጥራይ እያ፣ ንሳ ድማ ስጉምቲ ምውሳድ እዩ። ኣብ ህይወትካ ዝያዳ ርትዓዊ ነገራት ግበርን ንኣእምሮኻ ዝያዳ ጥዑይ ኣተሓሳስባን መግቦ። ግና እዚ ዘክር፣ ካብቶም ኣቐዲምና ዝረኣናዮም ሓሙሽተ ነገራት ወላ ሓደ ንምግባሩ ቀሊል ኣይኮነን። ኣብ ህይወትካ ንምትግባሩ ኣዝዩ ከቢድ እዩ። ኣበርቲዕካ ምጽዓር ክሓተካ እዩ። እዚ ክትገብር ከለኻ ብኻልኦት ሰባት ንገዛእ ርእሱ ክከላኸል ዘይክእል ፈራሕ ኮይንካ ክትረአ ኢኻ። ፍሉይ ስለ ዝኾንካ ክትንጸል ኢኻ፣ ክትወድቕ ኢኻ። ግና ዋላ ተዓወት፣ ዋላ ውደቕ ብዘየገድስ ክሳብ መንነትካ ዝኾኑ ብቐጻሊ ክትገብሮም ኣለካ። ኣእምሮኻ ንምቁጽጻር ባርያ ኣሉታዊ ሓሳባት ንኸይትኸውን ነዞም ሓሙሽተ ነገራት ክትገብሮም ኣለካ። ብዙሓት ሰባት ኣብ ህይወት ሕግታት፣ መምርሒታትን ዲስፕሊን ምኽታል ከም ናጽነት ዝኸልእ ወይ ህይወት መሰልቸዊት ዝገብር ማሕዮር ገይሮም እዮም ዝወስድዎ። ብዙሕ ዲስፕሊን ምህላው ነጻነተይ ይሰርቆ እዩ ዝብል ሓሳብ ካብ ብዙሓት ሰባት ዝስማዕ ዳርጋ ልሙድ ዘረባ እዩ። ሓቂ ግን ብኣንጻሩ እዩ። ሓቀኛ ናጽነት ዝርከብ ብርእሰ ግትኣትን ብስነ ምግባርን ጥራይ እዩ። ኣብ ህይወት ዝኾነ ይኹን ሰብ ክኽተሎ ዝግባእ ኣብ ሃይማኖታዊ ሕግታት እውን እንረኽቦም ናይ ዲስፕሊንን ስነ ምግባርን መምርሒታት ኣለዉ። ንሳቶም ድማ ካብ ህይወት ሰብ ምጥፋእን ምጉዳእን ምቁጣብ፣ ናይ ካልኦት ንብረት ካብ ምስራቕ ምቁጣብ፣ ካብ ጾታዊ ርኽሰት ምንዝርናን ምቁጣብ፣ ካብ ሓሶትን ምትላልን ምቁጣብ፣ ኣእምሮኻ ካብ ዘባኽን ዲስፕሊንካ ካብ ዘጥፍእን ምቁጣብ። እዞም መምርሒታት እዚኣቶም ንዝኾነ ሰብ ንምቕጻዕ ወይ ንምኹናን ዝተደንገጉ ሕግታት ኣይኮኑን። ብኣንጻሩ፣ ኣእምሮና ካብ ጣዕሳ ነጻ ንምግባርን ናብ ዝያዳ ጥዑይን ሰላማውን ኩነታት ንምምጻእ ዝሕግዙና መከላኸሊ እዮም። ኩሉ ተግባራትና ካብ ሓሳብናን ዕላማናን እዩ ዝብገስ። ሓደ ሰብ ነዞም መሰረታውያን መምርሒታት ምስ ዝጥሕስ፣ ንኣብነት ንኻልኦት ሰባት ምስ ዝጎድእ ወይ ንብረት ካልኦት ሰባት ምስ ዝሰርቕ፣ ኣብ ውሽጡ ዓመጽ፣ ጭካነን ኣሉታዊ ሓሳባትን የንግስ ኣሎ ማለት እዩ። እዞም ኣሉታዊ ሓሳባት ድማ መወዳእታኦም ናብ ስቓይን ጣዕሳን ዝመልኦ ህይወት እዮም ዝመርሑ። መብዛሕትኡ ግዜ ዝኾነ ሰብ ሕማቕ ተግባር ምስ ዝፍጽም፣ እቲ ናይ መወዳእታ ውጽኢቱ እዚ ክገብር ኣይነበረንን ዝብል ጣዕሳ እዩ። እዚ ጣዕሳ እዚ ንኣእምሮኡ የጨንቖ፣ ውሽጣዊ ሰላሙ ድማ ክስእን ይገብሮ። ካብዚ ጸቕጢ እዚ ንምርሓቕ እንኮ መፍትሒ ህይወት ብዲስፕሊን ምንባር እዩ። ብልክዕ፣ ወላ ሓደ ሰብ ፍጹም ኣይኮነን። ጌጋ ምግባር ድማ ንቡር እዩ። ወላ እኳ ሓደ ሰብ ከይረኣየካ ብሕቡእ ገለ ጌጋ ምስ እትፍጽም፣ ኣምላኽ ወሪዱ ዘይክቐጽዐካ ይኽእል እዩ። ግና እቲ ውሽጣዊ ሕልናኻ ሰላም ኣይክህበካን። ስለዚ ገለ ጌጋ ምስ እትገብር፣ እዞም ሰለስተ ነገራት ክትገብር ኣለካ። ቀዳማይ፣ ኣፍልጦ ምሃብ። ነቲ ጌጋኻ ከም ጌጋ ተረዲእኻ ኣሚንካ ምቕባል ግድን እዩ። እቲ ካልኣይ፣ ዘይምሕባእ። ነቲ ጌጋኻ ኣብ ውሽጥኻ ሓቢእኻ ሸፊንካዮ ከም ኣበሳ ዘይብልካ ጻድቕ መሲልካ ክትነብር ኣይትፈትን። እዚ ካልእ ተወሳኺ ጾር ካብ ምዃን ሓሊፉ ወላ ሓደ ነገር ኣይክፈድየካን። እቲ ሳልሳይ ናይ መወዳእታን ምዝራብን ምእራምን እዩ። ክርድኣካን ምኽሪ ክህበካን ንዝኽእል ለባምን እትኣምኖን ሰብ ጌጋኻ ብግልጺ ንገሮ። እዚ ጌጋ ፈጺመ ኣለኹ፣ ሕጂ ግን ካብ ጌጋይ ተማሂረ ክእረም እየ ኢልካ ብምዝራብ ኣእምሮኻ ሓራ ግበሮ። ዲስፕሊን ምትግባር ወይ ኣብ ዲስፕሊን ምንባር እንታይ ረብሓ ኣለዎ ኢልካ ትሓስብ ትኸውን። ዕላማን ረብሓን ዲስፕሊን ካብ ጣዕሳ ነጻ ዝኾነ ህይወት ምምራሕ እዩ። ብዲስፕሊን ምጉዓዝ ካብ ጣዕሳ ነጻ ናብ ምዃን ይመርሕ። ናይ ብዕላማ ምጉዓዝ ረብሓ ካብ ጣዕሳ ነጻ ምዃን ሕጉስ ምዃን እዩ። ናይ ሕጉስ ምዃንን ዕላማን ረብሓ ፍጹም መንፈሳዊ ደስታ ምጉንጻፍ እዩ። ዕላማን ረብሓን መንፈሳዊ ደስታ ህድኣት እዩ። ዕላማን ረብሓን ህድኣት ስምዒታዊ ጸብለልታ ምርካብ እዩ። ናይ ስምዒታዊ ጸብለልታ ዕላማን ረብሓን ትኹረት እዩ። ናይ ትኹረት ዕላማን ረብሓን ፍልጠትን እቲ ሓቂ ምግንዛብን እዩ። ናይ ፍልጠትን እቲ ሓቂ ምግንዛብን ዕላማን ረብሓን ድማ ነገራት ከም ዘለዉን ብርትዓዊ መንገዲ ምርኣይን ካብ ጌጋ ምውጻእ እዩ። ነገራት ዘይምትሕልላኽ እዩ። ዕላማን ረብሓን ነገራት ከም ዘለዎም ብርትዓዊ መንገዲ ምርኣይን ካብ ጌጋ ምውጻእን ነገራት ዘይምትሕልላኽ ድማ ሓርነት ምጉንጻፍ እዩ። ዲስፕሊን ዘለዎ ህይወት ምምራሕ ማለት ኣብ ጸቕጢ ምንባር ኣይኮነን። ብዙሓት ሰባት ነዛ ሓቂ ስለ ዘይተረድእዎ እዮም ከምኡ ዝብሉ። ብኣንጻሩ ዲስፕሊን ዘለዎ ህይወት እቲ ዝበለጸ መሳጢ፣ ሰላማውን ዘሐጉስን ህይወት እዩ። ዲስፕሊንካ እዩ ናብ ሓቀኛ ናጽነት ዝመርሐካ። ቴንኪዩ። ናይ ሎማዓንቲ ሒዝናልኩም ዝመጻና ትሕዝቶ ነዚ መስል ነይሩ። የቐንየልና። ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ሰሰናይ ንዓኹም። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።